ሃይማኖት ኩሉ ግዜ ንሰብ ሕጊ እንዳሃበ፣ ሓጢኣተኛ ምዃኑ እንዳረኣየ፣ ሕጊ እንዳሃበ ሓጢኣተኛ ምዃኑ እንዳረኣየ የሳቕዮ እምበር ህይወት ከቦ ኣይክእልን ሃይማኖት። ኢቨን እንኳን ናብ ጎይታ መጺኡ ሰብ፣ ጎይታ ረኺቡ ናብ ጎይታ መጺኡ፣ ናብ ህይወት መጺኡ፣ ድጋሜ ኣብ ስቓይ ክነብር ይገብርዎ ኣለዉ ንሰባት። ድጋሜ ብሃይማኖት ክነብር፣ ድጋሜ ኣብ ኩነኔ ክነብር። ንኣማኒ ብጎይታ ዘሎ ክርስትያን ሓጢኣተኛ ኢኻ ትብሎ ዲኻ? ሓጢኣት ኣለካ ትብሎ ዲኻ? ዝኾነ ስለ ዝተሰሓሓተ ወይ ዝኾነ ስለ ዝተፈጠረ ተናሳሕ ገለመለ ትብሎ ዲኻ? እዚ እኮ ነውሩ እኳ እዩ፣ ብሓቂ ነውሩ እኳ እዩ። ኣብ ስቓይ የንብርዎ ኣለዉ ግን ንሰብ። ሰብ ኣብ ስቓይ ይነብር ኣሎ ባዕሉ እንዳተኾነነ። እና ኩሉ ግዜ ሃይማኖት እንታይ እዩ ዝገብር? ሕጊ እንዳሃበ፣ ሓጢኣተኛ ምዃንካ እንዳረኣየ፣ ኣብ ኩነኔ ክትመላለስ ዝገብረካ እምበር ህይወት ክበካ ኣይክእል። ከመይ ጌርካ ንሰብ ግደፎሞ፣ ንኣማኒ ንተራ ሰብ እንኳን ሕጊ ንሰብ ሓጢኣቱ እዩ ዘርእዮ፣ ሓጢኣተኛ ምዃኑ እዩ። እዚ ግበር፣ እዚ ትግበር፣ እዚ ተንክፍ፣ እዚ ተንክፍ፣ እዚ ካብ ደገ ዝጅምር ማለት እዩ። ካብ ደገ ሃይማኖት ከምኡ እዩ፣ ኩሉ ግዜ ካብ ደገ እዩ ዝጅምርና። ኢቭን ኣዳማዊ ማለት እዩ። ሃይማኖት እዚ ኢኳልስ ቱ ኣዳም ማለት እዩ። ኣዳማዊ ማንነት ካብ ደገ እዩ ዝጅምር። ኣይትብላዕ፣ ኣይትተንክፍ፣ ኣይትርአ፣ ርአ፣ ተንክፍ፣ ኣይትተንክፍ፣ ገለመለ እዩ እዚ ሃይማኖት። እና ኩሉ ግዜ ሃይማኖት ዝገብሮ ንሰብ ካብ ደገ ሓጢኣተኛ ምዃኑ እንዳነገረ፣ ሓጢኣት እንዳርኣየ፣ ሕጊ እንዳሃበ፣ እዚ ግበር፣ እዚ ትግበር። ንሰብ ሕጊ ዶ ትቦ ኢኻ? ንሰብ ሓጢኣተኛ ምዃኑ ዶ ትነግሮ ኢኻ? ሓጢኣተኛ ኣብ ሓጢኣት እንተሎ እንኳን ሓጢኣተኛ ምዃኑ ካባኻ ምንጋር ኣድልዮ? ሓጢኣተኛ ምዃኑ ካብኡ ዘውፅኦ፣ ካብኡ ዘናግፎ እዩ ዝደሊ ዘሎ እምበር ሓጢኣተኛ ምዃኑ ካባኻ ምንጋር ኣየድልዮን። እቲ ኣብ ዓለም ዘሎ እየ ዝብለኩም ዘለኹ። ንዕኡ እንኳንስ ሕጊ ሓጢኣተኛ ምዃኑ ምንጋር ዘይኮነ ዘድልዮስ ናይ ብስራት ወንጌል እዩ ዘድልዮ። ካብቲ ዘለዎ መንጭቑ ዘውፅኦ፣ ከምቲ ጎይታ ብስጋ ኣብዚ ምድሪ ክመላለስ ከሎ ካብቲ ዘለዎ መንጭቑ ዘውፅኦም ዝነበረ፣ ልክዕ ከምኡ ካብቲ ዘለዎም ዘውፅእ ናይ ብስራት ወንጌል እዩ ደኣ ዘድልዮም እምበር፣ ነቲ ብዓለም ዘሎ ግደፎሞ። ብኣማን ሎሚ ኣማን ከይተረፈ እዩ ሓጢኣተኛ ምዃኑ ክንገር ዝውዕል ዘሎ። ብራዘር፣ ከምዚ ዓይነት ደጊምካ ዕድል ክትቦ የብልካን። ስቕ ኢሉ ናብ ርእስኻ ዘጠምት፣ ናብ ኩነኔ ገለመለ ዘእትወካ፣ ሓጢኣተኛ ምዃኑ ዝነግረካ ካልኣይ ዕድል ከማን ክትቦ የብልካን ብራዘር። ሕሰቦ፣ ነቲ ኣማን እንኳን ከምኡ ይበሃል ኣሎ። ነቲ